መስትያት ቤትና መጀመሪያ ሽምካ ኣበይ ኣበይ ኻ ዘለኻ ኣበይ ኻ ትቕመጥ መን ኢኻ ክተላለየና ምስ ቴሌቭዥን ኤሪሳት ከፊመይ ኣማኒኤል ኮፍሉ ወይ ከዓ ብማኒኤል ዳዋ ፍለጥ ማለት እዩ ኣብ ዋሽንግተን ዲሲ ዝቕመጥ ልዕሊ 20 ዓመት ገይረ ኣለኹ። ቅድሞ ከዓ ኣብ ኣስመራ ባጋልያ ዝበሃል ኣብ ትምህርተይ ወዲየ ኣስመራ ዝዓቁ እዩ። ኣብዚ ቀረባ እዋን ሓደ ቻለንጅ ነይሩ። ብዙሕ ህዝቢ ኣብ ፌስቡክ ወፂኡ ብሶሻል ሚድያ ይኣክል ዝበለሉ ካምፔይን ነይሩ። ኣይ ቲንክ ጀማሪ ዲኻ ወይ ሓሳብ ኣምፃኢ ዲኻ እንታይ እያ እታ ይኣክል ትብል ካበያ መፅያ ከመይ እያ ሓሳብ መፅያ ትልካ መን እዩ ተቐቢልዋ መን እዩ ክሳብ ታሕቲ ክሳብ ውሽጢ ኤርትራኣትያ ክሳብ መንግስቲ ዛሪባ ክሳብ 20,000-30,000 ሰብ ኣብ ፌስቡክ ተኸቲሉ ምስ ፋሚሊ ወላ መራሕቲ ሃይማኖት ኩሉ ሰብ ይኣክል ዝበለሉ ምክንያት ሲ ካበይ ኢኻ ምፅኢኻዮ ካበይ ኢኻ ጀሚርካ እዮ እወ እቲ ይኣክል ብመሰረቱ ንሕጂ ዝነበረሉ እዩ ፀኒሐ እዩ ብዙሕ ዓመታት። ግን ኣነ ከም ሓሳብ ካብቲኣ ቅድሚ ሕጂ ናይ ሎሚ 4-5 ዓመት ከምዚ ኣይስ ፓኬት ቻለንጅ ገይራ መስለኒ ካብኣ ዝመጭወቲ ሓሳብ እያ። መሰረቱ ከዓስ እቶም ደለይቲ ፍትሕስ ክሳብ ማእሲና ተሓቢእና ንቃለስ ግልፅነት ዘለዎ መቓልስትካ ከማ ትፈልጥ ካብ ገሊኦም ሕጂ ኣለው ከም ብደንብ ተቃወምቲ ተመሲሎም ክሳብ 8-10 ኣካውንቲ ሒዞም ኣሎን ደለን ሽም ዝህቡ ምስኦም ክንዋጋእ ንውዕል ብቻት እናተገባበርና ነዚ ንወዲ ከምዚ ካልኣይ ከዓ እቲ ፍርሒ ናይ ኤርትራዊ ንክጠፍእ እሞ ገሊፅና ንክንቃለስ ኢለ ዘምፃኽ ሓሳብ እዩ። ካብኡ ነቶም ዝራቆ ሓኽቦም ሰባት 5 ሰባት የረቂሐ ካብ ስዊድን ካብ ዓዲ ጢላን ካብ ካናዳ ካብ ኣሜሪካ ማለት እዩ ኦሚላ ቀፂላ ከዓ ኣብዚ ንሪኦ ዘለና ደረጃ በፂሓላ ማለት እዩ። ሕጂ እዛ ይኣክል ካምፔን እዚ ናይ ትማሊ ዝወዓለ ሰላማዊ ሰልፍን ሎሚ ዝካየድ ዘሎ ሲምፖዚየምን ናቶም ቀፀልታ ድዩ ወይስ መን ይዳልይዎ ከመይ እዩ ዘሎ? ኣብ ዋሽንግተን ዲሲ ኢና ዘለና ሕጂ ካብኡ ዝመንጨወ ድዩ እዚ ሓሳብ እዚ ወላ ዝተዳልዩ ዘሎ ወላ ከመይ እዩ? ብመሰረቱ እቲ ይኣክል እንዲኦ ኣበጊስዎት ነገር ግን ምስቲ ይኣክል ከዓኒ መጎኑ ጎኑ ዝኸይድ ነገራት ኣለዎ። ከምዚ ኣብዝ ሓፀረ ግዜ ስኒ ርኢና ኢና መራሒ ሃገር ኤርትራ ሓደሓደ ቃላት ንህዝቢ ኤርትራ ዘቕይም ቀረባታት ምስ ወፅእ እቲ ህዝቢ ከዓ ብውሽጡ ባሓፂሩ ስታ ይኣክል ሲ ከምዚ ትማሊ ንእሽተይ ስፒች ሂበ ነረ ከምዚ ጉልዒ ሓዊ ፋሕ ኣቢላቶ ነቲ ህዝቢ ሳውፅዕቶን ማለት እዩ ህዝቢ ካብ ከመይ ወፀ ኮይኑ ስማዓና ይ መቐፀልቱ ከዓ ጌና ኣብ መስርሒና ዘለና እምበር ጠይኣክል ኣይተወዳእትን ኣይተወዳእትን። ግን ንስኻ ሕጂ መጀመርያ ይኣክል ቻለንጅ ንሓሙሽተ ሰባት ክትዝርግሓን ከለኻ ከምኡ ኢላ ነዊሕ ናብ ብዙሕ ሰብ ክትኣቱን እንደገና ክሳብ ኣብዚ ኮንፈረንስን ክሳብ ሰላማዊ ሰልፍን ክሳብ ብዙሕ ሰብ ክተላዓልን ትኽእል እያ ዝብል ሓሳብ ነርካ? ኣክቸዋሊ ከምዚ ዓይነት ብጣዕሚ ናህር ከተምፅ ኢላ ይሓስብኳል ከም ሓሳባት ከምዝበልኩኻ ኮፍ ኢሎ ከለኸ ሓሳባት መፅያትኒ ኣንጎዝና ሬድዮ ማ ክዳውንቲ ገለመለኹም ሬድዮ ከይ ኮምስኪ ቪድዮ ቅዲ ሓቢላ ቅድያ ግን እቲ ህዝቢ ሳብ ውሽጡ ፀኒሑ ሓደ ምዃንና ከ ኣፍሊጣትና ኣብ ከምዚ ደረጃ መፅሓላ ፅቡቅ እሞ ሕጂ ሆፕፍሊ ካልእ ነገራት ከዓ ሒዝኩም ትመፁ ትኾኑ ምክንያቱ ብዙሕ ሰብ ይሓትት ኣሎ ድሕሪ ኣክል ከናበይ ዝብል ነገራት ኣሎ። ሶ ኣይ ቲንክ ገለ ነገር እውን መፅእ ክኸውን ኢልና ተስፋ ንገብር። ሳተላይት ቴሌቭዥን ኤሪሳት ኣብ ውሽጢ ዓዲ እውን ተሓልፍ እያ መደባታ ኣብ ውሽጢ ዓዲ እውን ይርኢና ኣለው። ስለዚ ምናልባት ሶሻል ሚድያ ተዓፂሎም ኣሎም ቀነ ኣብ ኤርትራ ግን ኦልሬዲ ተኸታቲሎም ኣለው እቲ ናይ ኣክል ካምፔይን ንዕኦም ዝኸውን መልእኽቲ እንተለካ መጨረሻ ዓድል ክበካ ማለት እዩ እንታይ ክትብሎም ትደሊ ኣብ ውሽጢ ዓዲ ዘለዎ? ነቶም ኣብ ውሽጢ ዓዲ ዘለው መልእኽቲ ከመሓላልፋ ዝደሊ ኣነ ኣብዚ ዝሓፀረ ግዜ ህዝቢ ክላዓል ምዃኑ ህዝቢ ኤርትራ ኣይትረስዕ። ኩልኹም እቶም መቓልስትና ይሕዋትና መጋድልትና ዝነበርኩም ብረት ሒዝኩም ዘለኹም ከዓ ብረትኩም ናብ ህዝቢ ገፅኩም ንኸይትገብርዎ እዚኣ መልእኽቲ እዚኣ ከመሓላልፈልኩም ደሊ ዓወት ንውፅእ ህዝቢ ኤርትራ ኤሪሳት።
سمعي دياكون ميكيلا يبهال زمت أخلها أخاب نيويورك نيجيرسي نابزيني ياتم تبوخ أخاب نيويورك ناب واشنطن دي سي نتيخ اللقاء حجي أبزي تقعنا زلو الدراش سيمبوزيوم ودما كونفرنس كايدا لما لديو نستخاء كم دياكون أبزي تتمت انتايا تبيدوكا انتايا علامو انتايخا تقبر نتيخا هو نابزي زمت أني ما نفسه بزي تسوعني يكداس حليناي مصحاب كلش حلينا زي غزا ابي اللي بيحلينا زي غزا سب نسو ما يجزا بهاي حلينا ستنشو غزا ابي كم تجزا ابي زول حلينا سني الشيء غزا ابي حلينا عزيزك يا اخا كل نغر تقدر حلينا خا ندا وقسك حلينا خا ندا قددك اتغبروا نغر كن كل غزا بيشنه ولي ما دخان سبال لازم غزا ابي زازنا كم تي هوريا قدس باولوس زبلو انا انت سبقكو قديت هاي انت زي سبق كن ويلي اذا سبس حين زلو عيقا ان اكن حزبي كوينيك مسكرلو نتي اف زي بولو بصو اف خونو نتي زدخا ما خبرتو نتي فتح السانه حزب دما فتحي كركب كما غوتلوي تي بغزي اف يستو حم صقا لذلك نزي امصي مت حزبي وغان خونو تي وغان زي بولو اوا قال سبات انت هاي بلو دياكون بمخان قشب مخان ويناي هيمانه سب كونكا አብ ከምዛ አይነት ናይ ፖለቲካ ሲምፖዚየም ወይ ኮንፈረንስ ወይ ድማ ንሰለፈት ሕጠጣው ክትብል የብልካን ጥራሕ ናይ ሃይማኖት ስራሕ ክሰርሕ ኣለካ ዝብሉ ከምኡ ዓይነት ርእቶ ዘለዎም ኣለዎ እሞ እንታይ መልስኻ ከምቲ ዝበልካዮ ብፀሎት ጥራይ ዝፍታሕ ዝብሉ ብዙሓት እዩ እወ ፀሎት መፍትሕ እዩ የግዳስ እግዚኣብሄር ብፀሎት ጥራይ ዝፍታሕ ንድሕር ኮይኑ ኩላትና ኮፍ ክንብል ዝግባአና كلاتنا نعرف تمرت بيت هاي مخنا نمتى نعرف تمرت هاي نخيل نحب نسأله طريز فتح فاين يا قداس إزاي أبي هير بيت إذا هبنا بالصفة لعينة أطفال دنا خيلنا بالصفة لعينة جيرنا نهزمنا خن مرحلة جد بعنا إزاي أبي هير كوفة تحيب ما يجمع رأكو نعود السب ناس نتيب ما عين هو تزهاب إزاي أبي هير نتي زهابو فريدوم إزاي أبي زهابو فريدوم بتي نايمن قصي نجار في فريدوم كحدك إن كله نحنا ما خن ما قصر كم نبي موسى كم نبي كم قدوس إلياس كوين أكن مهزب كن مسكر لوز قبعنا نت عماتي نت حاسوت حاسوت نت حق كن نبل لوز قبعنا نحنا من عنا أنت جزية كن تلويتو تلويت أمك نهاد ما أنت علماوي نت منفساوي كعرقو كقدمو كزار وقت إن كان خاز زحزن جزية أبيز عدم داق نحنا مريحة كوننا كموسى كابتي داق ما وفرعون كنوصو جزية أبيها نسوى عنا نسوى عزيجن رسيعنا نحنا بوليتيكان نقول نتي فتح مدلعي متبقى مسل إزي إجزي أبيهر زفتوه صوم زفتوه كو إجزي أبيهر نتي تأسره كما تأسر تكون كم تحسوي كم تي كدش حواري بأولوس مرف أساسا لسه أصلا السيل وزلا نأسرات كم أسرات مخونكم فتح دليلو ذكروا مزولنا كونسي لازم إتي
እምነትና እንትዳፊትና በዚ መንገዲ ምስ እንኸይድ ንእግዚኣብሄር ዝሕጉሶ ነገር ከምዚ ምስ እንገብር እዩ ዳኣ እምበሪ ምስ ፖለቲክ ዘሕውስ መንገዲ የብሉ እግዚኣብሄር ናፅነት ኣምላኽ ስለዝኾነ ናይ ናፅነት መንገዲ እንኸበሉ መንገዲ ስለዝኾነ እዮም ናይዚ ስንፈት እዮም ፍሉይ ዝገብሮ ትማሊ ክኽፈት እንከሎ ናይ ዝተፈላለየ እምነታት መራሕቲ ሃይማኖት ወይ ድማ ኣብኡ ኣብቲ ሃይማኖት ዝነጥቡ ሰባት ባሪኸሞ ነይሮም እዚ ፅቡቕ ነገር እዩ ምናልባት ቴሌቭዥን ኤሪሳት ናብ ኤርትራ ውን ተሕልፎ ስለ ዘላቲ መደባ ኣብ ውሽጢ ዓዲ ኮይኖም ተኸተልቲ ናይዚ እምነት ክተሕልፈሎም ትደሊ መልእኽቲ እንዳሕር ኣሎ ኮይኑ ዕድል ክበካ እወ ፍርሒ ክወፅእ ዝግብኦ እግዚኣብሄር መንፈስ ቅዱስ ኣብ ውሽጥና ዝሕደሮ ንድሕርዳሃል እዩ እቲ ዝሃበና መንፈስ ቅዱስ ናይ ፍርሒ ዘይኮነስ ናይ ትብዓት መንፈስ እዩ ቤተ ክርስቲያንና ን13 ዓመት ን14 ዓመት ዝኣክል ኣብ እስር ቤት እያ ዘላ እዚ ድማ በቲ ዓማፂ ስርዓት ነዚ ዓማፂ ስርዓት ድማ ልክዕ ከም ዮሃንስ መጥምቅ ኮይና ሃገርና ትብደል ኣላ ህዝብና ይብደል ኣሎ ህዝብና ይጭኮን ኣሎ ናፅነት ሲኢኑ ኢልና ፍታሕ ክንዛርብ እንኽእል እቶም ስልጣን ዘለና ብእግዚኣብሄር ፀጋ ዝተዋሃብና ካህናት ንዲያቆናት ጳጳሳት ኢና እዚ ነገር እዚ እንተዘይገርና ግን ፍርድና ብቅድሚ እግዚኣብሄር ከቢድ ክኸውን እዩ ከቢድ ከይከውን ሕጂ ከምቲ 245 ምኽሊ ዝተዋሃበ መኽሊትና ገብርሄር እቲ እሙን ኣገልጋሊ ኣበይ ኣሎ ይብላ ኣሎ እግዚኣብሄር ኣቅድሚ ህዝቡ ምስ ህዝቡ ምስ ህዝቡ መዓት ምስ ህዝቡ ሽግር ዘይገብር ኣገልጋሊ ኣቅድሚ እግዚኣብሄር ፍንፍን እዩ እሞ ናይ እግዚኣብሄር ትእዛዝ ሎሚ ተቐቢልና ብሓቂ ፍርሒ ካባና ኣውፂና ንህዝብና ክንጓሲ ካብ ምጥቓዕ ከምቲ ኤርምያስ ምዕራፍ 8 ሰላም ዘይብልዎ ሰላም ኣሎ እንዳበልና ንህዝብና ይነት ኣሎ እንዳተገርፈ እንዳተፀፍዐ ሰላም ዘይብሉ ህዝቢ ብሓቂ ኣቅድሚ እግዚኣብሄር መቕፃዕቲ ኣለዎ እሞ ብከምዚ እግዚኣብሄር ዝሃበና ፀጋ ክንጥቀመሉ እግዚኣብሄር ኣምላክ ይሕግዘና ኣብ መወዳእታ ብጣዕሚ ይቀኒየለይ ካብ ሳተላይት ቴሌቭዥን ኤሪሳት ከምኡውን ካብ መስትያት ቤትና ብሩኽ ኮንፈረንስ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ